ሰላምታና ተቐበሉ። ኣብ ዝተፈላለዩ ቦታታት ምዃን ትሕዝቶ መደብ ኖሪት ንምክትታል ተዳሊኹም ዘለኹም ክቡራትን ክቡራንን ተኸታተልቲ መደብና ከመይ ትቕንዩ? ሰዓትና ኣኺሉ ንሎም ድማ መቐጸልታ ማለት ካልኣይ ክፋል ናይቲ ምስ ዕድምቲ ጋሻና ገዲም ተጋዳሊት ስነ ጥበባዊት ንግስቲ ገብረ መስቀል ዘካየድናዮ ዕላል ኢና ክንቅጽሎ። ኣብ ዝሓለፈ ሰሙን ዕላልና ገዲም ተጋዳሊት ንግስቲ ካብ 79 ክሳብ 82 ከም ኣላይት ኣብ ቤት ትምህርቲ ሰውራ፣ ካብ ምቕጻል ድማ ካብ ወርሒ 10 82 ኣብ ድሕሪ መስመር ከም መምህርን ርእሰ መምህርን ኮይና ክትነጥፍ ከም ጀመረት፣ ኣብቲ ቋንቋ ትግረ ጥራይ ዝመልኽ ህዝቢ ዝቕመጠሉ ዝነበረ ቦታ ነቲ ቋንቋ ብገዛእ ድሌታን ተበግሶኣን መሊኻ ንኻልኦት ተምሃሮ ማለት ክትምህረሉ ኣብ ትኽእል ደረጃ ከም ዝበጽሐት፣ ብድሕሪ እዚ እውን ኣብ ከባቢ ፎሮ ኣፍታ ኣብ ዝተባህለ ቦታ ተመዲባ፣ ኣብዚ እውን ከም መምህርን ርእሰ መምህርን ኮይና ምስቶም ተምሃሮን ኣብቲ ከባቢ ዝቕመጡ ነበርቲ እቲ ከባብን ተዋሂዳ ከም ዝኸደትን፣ ጎን ጎን እዚ እውን ኣብ ምጥፋእ መሃይምነት ትምህርቲ ንዓበይቲ ትዋሳእ ከም ዝነበረት ኣብ ናይ ዝሓለፈ ሰሙን ዕላልና ኣጠቓሊልና ከም ዝነበርና ዝዝከር እዩ። ንሎም ድማ ካብኡ ቀጺሉ ዝመጸ ታሪኻዊ ዕላል፣ ገድላውን ታሪኻዊ ዕላልን ንግስቲ ገብረ መስቀል ከመይ ከም ዝመስል ካብ ዕላላ ኢና ክነስተማቕሮ ክቡራት ተኸታተልትና። ብመጀመርያ ግን ዕድምቲ ጋሻና ገዲም ተጋዳሊት ንግስቲ ገብረ መስቀል ዳግማይ ናብ ስቱድዮና እንቋዕ ብደሓን መጻኺ። እንቋዕ ደሓን ጸናሕኩም። የቐንየለይ። ሕራይ፣ ብቐጥታ ዕላልና ክንከፍት፣ ድሕሪ ናይ ኣፍታ ናይ ከባቢ ፎሮ ዝነበርኩሉ ኣብ ካልኣይ ውድባዊ ጉባኤ ንሳሕል ጣሃራ ኣብ ዝተባህለ ቦታ ኢኺ ተመዲብኪ። ኣብዚ ንኽንደይ ግዜ ዝኣክል ኢኺ ጸኒሕኪ? ምስቲ እቲ ቦታ፣ ቦታ ዓሶ ምዃኑኸ ከመይ ተሰጊሩ? ተዘክሮታትኪ ኣብዚ ከመይ ይመስል? ኦኬ፣ የቐንየለይ። ዳግማይ ምምጸይ እውን እንዳመስገንኩ እየ። ካብ በዓል ኣፍታ 87 ካልኣይ ውድባዊ ጉባኤ ምስ ከድና፣ ድሕሪኡ ኣብ ሳሕል እየ ተመዲበ። ኣብ ሳሕል ከኣ ኣብ ጣህራ ዝበሃል ቦታ። ጣህራ ዕሙቕ ዝበለ ንዓሶ ዝተቓልዐ ከባቢ እዩ። ፋሕ ዝበለ ህዝቢ ዝነብሮ እዩ ከኣ። ከምዚ ሕጂ ንብሎ ኣስመራስ ብዙሓት ዞባታት ኣሎ፣ ብዙሓት ንኡሳን ዞባታት ኣለዋ። ጣህራ ከኣ ዝተፈላለየ ቦታታት ነይርዎ፣ ማለት ጣህራ ጸሊም፣ ብዙሕ ዓድታት እዩ፣ በዓል ገርሰት፣ በዓል ግርግር ገለ ዝበሃል። ኣብዚ ሕጂ ተምሃሮናን እቲ ህዝብን ኩሉ ንትምህርቲ ሓድሽ እዩ። ማለት ኣዝዩ ርሑቕ ዝኾነ ከባቢታት ካብ ኤርትራ እዩ ክንሪኦ ከለና፣ ሕጂ ክሪኦ ከለኹ ብፍላይ ከኣ ሽዑ። ኣብዚ ሰዓት እዚ ከኣ እቲ ትምህርቲ ብትግረ እዩ ነይሩ። ሓደ ዝያዳ ተጽዕኖ ዝፈጥረልካ ኣብቲ ከባቢ ግን ሓደ እቶም ተምሃሮ ካብ ርሑቕ ከባቢታት እዮም ዝመጹ ናብቲ ማእከላይ ቦታ ማለት እዩ። ካልኣይ ከኣ ብሕማም ዓሶ ኣዝዩ ዝጥቃዕ ዝነበረ ከባቢ እዩ። ህዝብና ይኹን ተምሃሮና ይኹን ኩሉስ ብሕማም፣ እቲ ሕክምናዊ ኣገልግሎት ናይ ህዝባዊ ግንባር ዋላ እኳ ይንበር እምበር፣ ከምዚ ሕጂ ዓሶ ንምጥፋእ ዝግበር ጻዕርታት ኣብቲ ሰዓት እቲ ክትክእሎ እውን ኣይትኽእልን። ብዝኾነ ሓሚምካ ምሕካም ግን ስለ ዝነበረ፣ ኣነ ኣብኡ እንታይ ይዝክር፣ እቲ ትምህርታዊ መስርሕ ከም ኩሉ ኣብ ኩሉ ከባቢ ንጥቀመሉ ነበርና እንድዩ። ኣብቲ ከባቢ ግን ሕዳርብን ትግረን እዮም ነይሮም። እወ። ሕዳርብን ትግረን ነይሮም። እቶም ሕዳርብ ግን ትግረ ክእሉ እዮም። ትግረ ስለ ዝኽእሉ ሕጂ ክመሃሩስ ኣየጸግሞምን። ኣየጸግሞምን እዩ። ዝያዳ ኸኣ እቲአን ደቂ ኣንስትዮ ብፍላይ መርዑ ዝኾና፣ ርሑቕ ስለ ዝኾነ እቲ ከባቢ ኸኣ መርዑ ዝኾና ተምሃሮ ጥራይ ኢና ናብኡ ነምጽእ። እወ። ኣብዚ ሰዓት እዚ ተቐባልነተን ናይተን መሃይምነት ዝጠፍኣለን ደቂ ኣንስትዮ ኣዝዩ ጽቡቕ እዩ ነይሩ። ማለተይ ቀልጢፈን ይመልካ። ኣጋጣሚ ኮይኑ ወዲ ባሆ ዝበሃል ናይ ዞባ፣ ሕጂ ስዉእ እዩ፣ ናይ ዞባ ሓላፊ ነይሩ። ዑደት ክገብር ምስ መጸ፣ ሓንቲ ተምሃሪት ካብ ገርሰ ትበሃል ቦታ፣ ሕዳርብ ቦታ እዩ፣ ሊስት ናይ ዝመሃራ ሓደሽቲ ትሰደልና እሞ፣ ዋእ፣ እዚ ካበይ መጺኩም ማለት እዩ ገለ ብለና። ተምሃሪትና ኣላ ኣባል ኮሚቴ ሰዲዳቶ። ጽሕፈታ ምስ ረኣየ፣ እዚ ንሳምፕል ክሕዞ እየ ኣነ። ኣብዚስ ከምዚ ዓይነት ፍጻሜታት ኣሎ ኢልካስ ኣይትሓስብን ኢኻ። እቲ ገርሰት ሕጂ ኣዝዩ በረኻ እዩ። ሕጂ ብጣዕሚ ሓደ ውጽኢትና ከማንሲ ኣብ ቅድመና እንዳረኣናዮ ኢና ንኸይድ ነርና። ሓደ ግን ናይ መምሃራን ተጻዋርነት ዝስገር ዝነበረ ዓሶ ክትሓምም ሲ ይፍለጠካ እዩ፣ ረስኒ ገለ ጅምረካ እዩ። እዋ። ጽባሕ እሞ ዓሶ ክሓምም፣ ጽባሕ ከይወድቕ ኣጸቢቐስ፣ ሎሚ እተን ዘለዋኒ ናይ ጽባሕን ናይ ሎምን ፔሪየድ ክሽፍን ትብለሉ እዋን እዩ ነይሩ ሽዑ። ኣዝዩ ተምሃራይ ክጉዳእ ከም ዘይብሉ፣ ተምሃራይ እውን እንተሓሚሙ ኣብ ትሕተና ሕከም፣ ባዕልና ንቕልቦ፣ ባዕልና ንኣልዮ። ኣብዚ ሕጂ ዘይሰሓት ቆልዑ ከይጠሚናልና ካብ ማሕበራዊ ጉዳይ እኽልን ክስታይን ኣምጺና ባዕልና ነቕልቦም ነርና። ብፍላይ ኣዝዮም ርሑቕ ዝኾኑ ብዕድመ ከዓ ናእሽቱ ዝኾኑ ገዝኦም ከይበፅሑ ዘይክእሉ ቅጫ ቀጭቂጭና ምሳና ነብልዖም ነርና። ኣብዚ ሕጂ እቲ ዘሐጉሰካ ነገር እቲ ከባቢ መማህራኑ ባዕሉ ክኢሉ፣ እቲ ከባቢ ባዕሉ ርእሰ መማህራኑ ክኢሉ። ኣብ ዝሓለፈ ዓመት፣ ኣብ ዝሓለፈ ክልተ ወርሒ ሓደ ወደይ ካብኡ መፅዩ እብራሂም ኣብ ክስቶ ኣሎ፣ ክስቶ ኣብ ክስቶ ኣሎ፣ ክስቶ ኣብ ክስቶ ኣሎ ክብለካ ከሎ ሕጂ በቃ ትሕጎስ። በቃ ምስ ገለ ፍጻሜታት ሲ ኣብ ቅድመኻ ምስ ረኣኻዮ እቲ ዓወት ናይቲ ሽዑ ተጀመረ ትምህርቲ ሕጂ ንመንግስቲ ኤርትራ ሕጂ ግዳ ኣብ መረባዕን ኣብ ጽቡቕ ናይ ሕክምና ቦታን። ንክንደይ ዝኣክል ግዜ ኣብኡ ጸኒሕኪ? ኣብኡ ስጋብ 90 ጸኒሐ፣ ክሳብ 90 ጸኒሐ። 90 ከዓ ናብ ጥርኑፍ ህዝቢ ናይ በዓል ሽዕብ፣ በዓል ከባቢ ኸረን፣ ከባቢ ፈዓበት ዝነበሮ ወግሬት ትበሃል ቦታ ከዓ ቀይረ ማለት እዩ። 3 ዓመት እያ፣ 3 ናይ ትምህርቲ ዓመት እያ ኣብታ ቦታ ትገብር። 3 ናይ ትምህርቲ ዓመት ግን ሬሳ መሲልካ ኢኻ ትመፅእ ብዓሶ ማለት እዩ። ስለዚ ቅድሚኡ ከዓ ክትቅየር ኣይትኽእልን ኢኻ። ዋላ እቲ ህዝቢ ክተፅንዖ ኣለካ፣ ዋላ እቲ ተምሃራይ እውን ኣብ ገለ ክተብፅሖ ኣለካ። ስለዚ ብኡ መጠን ከዓ ቅያር ዝቕየር ተቐይረ ከዓ ንወግሬት መፅአ። ኣብ ወግሬት ከዓ ስጋብ ናፅነት ዝኸውን ምሂረ ዕዉት ማለት እቲ ህዝቢ ቀደም ኣብ ሽዕብ ዝመሃርክዎ ኣብ ገድገድ ዝነበረ ኣብኡ ብሰንኪ ናይ ኣፍዓበት ምትሓዝ ዘጋጠመ ምዝንባል ዝተመዛበሉ እዮም ነይሮም። ኣነ ኣብቲ ከባቢ ሽዕብን ማለተይ ትግረ ዝመሃሩሉ ከባቢ እየ ነይረ። ተምሃሮና ከዓ ኣዝዮም ሕጂ ኢንጂነራት ዝበፅሑ ፅባሕ ንግሆ ገለ ክትገብር ተደሊኻስ ባዕለይ ኣለኹልኪ ዝብሉ መንእሰያት ፈርዮም ሕጉሳት ኢና። ካብ ዕላልኪ ዝወሰድክዋ ኣላ ሓንቲ፣ ኣብ ዝበዝሕ ግዜ ንቐዳማይ ክፍሊ ክትምህሪ ኢኺ ትብህጊ ነይርኪ። ካብ ምንታይ እዩ ዝብገስ እዚ ድሌት እዚ? እወ፣ ቀዳማይ ክፍሊ ምምሃር ማለት ሓደ ውዱእ ነገር ምብፃሕ ማለት እዩ። ቀዳማይ እንተ ደኣ ፅቡቕ ጌርካ ምሂርካዮም፣ በቃ ነቲ ድሕሪኡ ዘሎ ክፍልታት ኣይትሽገርን ኢኻ። ሓደ ከዓ ካልእ ከዓ ከም ተፅዕኖ ከዓ ኣለኒ ከም ሓላፊት ናይቲ ቤት ትምህርቲ እንድሕር ኮይነ ንፉዓት መማህራን ኣብኡ ክምድብ እየ ዝደሊ፣ ኣብ ቀዳማይ ክፍሊ ማለት እዩ። ቀዳማይ ክፍሊ ንፉዓት መማህራን ተመዲብካ ኣብቲ ካልኣይ ከዓ ከምኣ፣ ሳልሳይ ራብዓይ ግን ይሕግዙኻ እዮም ተምሃሮ ኣፅንዕልካዮም ዘፅንዑ። ኣብቲኣ ግን እግሪ ኢኻ ተትክሎም ዘለኻ። ብፍላይ ከዓ እግሪ ተኺሎም እሞ ኣብ መወዳእታ ሰሚስተር ክፅሕፉ ክትሪኦም ከለኻ ዘለካ ሓጎስን ባህታን ቀሊል ኣይኮነን። ዋላ እቲ ከዕዘምዝም ዝፀንሐ መምህር ንዓይ ዓመት ዓመት ቀዳማይ ትብኒ እዩ ዝብለካ። ንንፉዕ መምህር ኢኻ ትህቦ ንቀዳማይ ክፍሊ። ኣነ ከም ናተይ ፕሪንስፕልስ ከምኡ እዩ ነይሩ። ኣብ ፅባቐ ፅሕፈቶም ሓደ ዓይነት ዝኾኑ መምህራን ማለት ኣብቲ ዋላ ፊደላት ኢና ኖ ለሰን ፕላን ክትእርም ከለኻ ዋላ ፊደላት ኢኻ ትእርም ናይ መምህር። እዚኣ ከምዚኣ ጌርካ ከይትፅሕፋ እንድሕሪ ሕጂ ነቲ ተምሃራይ ገለ። ሕጂ ቀዳማይ ክፍሊ እንድሕሪ ኣነ ክምህር ኮይነ እቶም ካልኦት መምህራን ከዓ ንዓይ እዮም ድመስሉ። ኣነ ከዓ ንዖም መስል እንድሕር ዝያዳ ካባይ በሊፆም፣ ዝያዳ ከዓ ካባኻ በልፁ እዮም። እንድሕር ናይ ብሓቂ ብሕልናዊ መንገዲ ትሰርሕ ኣለኻ ኮይንካ ንሶም እውን ይሕግዙኻ እዮም። ሕራይ፣ ናፅነት ኮይኑ እቲ ዊልኪ ናብ ናይ ኮምፒውተር ትምህርቲ ኢኺ ተጓይኺ፣ ኣብዚ ከዓ ገለ ክትብልና ምደለኹ። እወ፣ ኣብ ሜዳ እኳ ኣነ ታይፒን ኣይፈቱን እየ ነይረ። ከምዚ ትምክሕቲ እኳ ይብሎን እየ ግን ኣይፈቱን እየ ነይረ። ኣብዚ ምስ ኣተኹ ግን ኮምፒውተር ኣድቫንስድ እያ ዝብል ኣረኣእያ ሒዘ መጀመርያ ሰብ ወርቂ ካቲም ወርቂ ናይ እዝኒ እንዳገዝአት ከላ ኣነ ዝረኸብክወን መቑሽሽ ንቤት ትምህርቲ ኮምፒውተር ኣትየ መጀመርያ 91 ውድእ ክትብልሲ ትምህርቲ ናይ ኮምፒውተር ጀሚረ ማለት እዩ። ጀሚረ ፅቡቕ ተሓጒሰ ብኸምኡ ይቕፅል ነይረ። ኣብ ቲቲኣይ እውን ኮርስ ነይሩና ምስ ተምሃርና ኣብ ቲቲኣይ ተመዲበ። ኣብ ቲቲኣይ እውን ናይ ኮምፒውተር ታይፒስት እየ ተመዲበ ነይረ። ድሕሪኡ እውን ኣብ ህዝባዊ ግንባር ዲሞክራስን ፍትሕን ከዓኒ ከም ዳታ ኢንትሪ ኮኦርዲኔተር ኮይነ ወይ እቲ ፕሮግራም ከዓ ወሲደ እየ። ምክንያቱ እቲ ኣድቫንስድ እዩ መበልየ ከዓ ኣነ ኣብ ኮምፒውተር ሕጂ በፂሕዎ ደሎ ኣይበፃሕክዎን። ሕጂ ካልእ ፕሮፌሽን እንደ ቀይረ ግን ኣብቲ ሰዓት እቲ ማለት ብባህታይ ይኣተዮ እምበር ሓንቲ ክልተ ዓመት፣ ሓንቲ ዓመት እውን ኣብ ባፅዕ ምሂረ እየ። ቅድሚኡ ግን ናይ ቲቲኣይ ኢንተንሲቭ ኢንግሊሽ ኮርስ ወሲድኪ ነርኪ። ከመይ ኣብዚ ዘለኪ ተዘክሮ? ኣብኡ ፅቡቅ ኢና ነርና። ማለተይ ኩላህና እዚ ሚኒስትሪ ትምህርቲ ዝገበሮ ሓደ ፅቡቅ ነገር ነይሩ። ንኩላህና ደቂ ኣንስትዮ ብዙሓት ኢና፣ 30 ንኸውን፣ ኢንተንሲቭ ኮርስ ኢንግሊሽ ሂቡና። ፅቡቅ ትምህርቲ በቃ ኣዝዩ ጽዑቕ እዩ። ኣብኡ ኢና ንቕለብ፣ ኣብኡ ኢና ንድቅስ፣ ኩሉ ነገር ኣዝዩ ኸዓ እቲኦም መማህራን ሕጂ ክስታይ እዮም፣ እንግሊሽ ትግርኛ ኣይኮኑን። እቲ ንዓና ዝሓገዘና ማለት እዩ። ሓደ ወዲ ኢንግላንድ፣ እቲ ሓንቲ መንእሰይ ከዓ ኣዳፕትድ ኮይና ኣብ ኣሜሪካ ዳዓበየት እያ ነይራ። ሕጂ ሓደ ኩላህና ተጋደልቲ ኢና። ደሓር እቲኦም መምሃራን ከዓኒ እንግሊሽ ጥራይ እዮም ዝኽእሉ። ሕጂ ንዓና እንታይ ደፊኦምና? እንግሊሽ ከም ዝያዳ ትርር ኢልና ክንሕዞ ከም ዘለናን ክንሕይል ከም ዘለናን ገይሮምና እዮም። ምክንያቱ ኣይሰምዑናን እዮም፣ ብካልእ ተዛሪብና እዮም። ስለዚ ሽዑ ብጣዕሚ ጽቡቕ ነይሩ። ዝያዳ ግን ኣብኣ ዝዝክራ ንሕና ፕሮፌሰር ኣሌክሳንድራ ትበሃል ኣዲኣ ነታ መምህርና መፅያ ታሪኽና ነንእሽተይ ናህና ታሪኽ ወሲዳ ከመይ ዘሐጎሰና መዓልትን ዘጓሃየና መዓልትን ብእንግሊሽ ጌርና ክንዛረብ። ድሓር ኣብቲ ናይ እንግሊሽ ክእለትና ኣይኮናን ሽዑ ክሳይ ጌራ፣ ኣብቲ ንሕና ተጋደልቲ ኮይንና ሃገር ኣምፂእና ኣብ መንግስቲ ኤርትራ ከዓኒ ብማዕረ ተሳታፍነት ንሃገር ስለ ዘምፃእናስ ኣብቲ ኣወሃህባ ደሞዝ ይኹን ኣብ ካልእ ኮታ ሓቲታ እያ ብደገ ደገ። ሕጂ እንታይ ኢላህና? ነዛ ኣምፂእኽንኣ ዘለኽን ናፅነት ብኸመይ ክትሕዛ ኢኽን ሕጂ ኢላህና። ስጋብ ዘለና ንሕልዋ ኢልና ኣብኣ ርገፃ ኢላህና። ንሕና እኳ ኣነ ፕሮፌሰር እየ፣ ሰብኣየ ዶክተር እዩ፣ ካባይ ይትሕት። ኣባና ማዕርነት የለን፣ ኣባኹም ግን ብርግፅ ማዕርነት ይርኢ ኣለኹ። ነዚ ከዓ ኦባማ ምስ መፀ እዩ ኣነ ተረዲእኒ። ሓስያ ትዛረበና ዘላ ይመስልኒ። 26% ካብ ደቂ ተባዕትዮ ካብ ዘለዎም ፕሮፌሽን ሓደ ኮይኑስ ትሕትኦም ደሞዝ ወስዳ። ሕጂ ንሕናስ ዝተገብረልና ዓቢ ነገር እሳ ዝክራ። ሕጂ እታ ኮርስን እዚኣ ዘረባ እዚኣን ብሓንሳብ እየ ዝዝክረን። ብሓቂ ከዓ ነቲ ስኬላዊ ኣሰራርሓ ብደሞዝ ዝነበረ ርትዓዊ ምዃኑ፣ ኣብ ማዕርነት ደቂ ኣንስትዮ ዝኣምን ምዃኑ ኣረጋጊፀ ነይረ ማለት እዩ። ካብ 93 ኢኺ ናብ ባፅዕ ከይድኪ? 95። 95 ኣብ መባእታ ቤት ትምህርቲ ኣማተር ምሽ? ኣብዚ ንቕሓት ህዝቢ ሕብረተሰብ ኣብ ትምህርቲ ንምስፍሑ ብፍላይ ድማ ደቂ ኣንስትዮ መኣዲ ፍልጠት ንኽቋደሳ ዝነበረ ንጥፈታት ከመይ ትዝክርዮ? እዋ፣ ሕጂ ናይ ከተማ ባፅዕ እኳ ትምህርትን ኣገዳስነቱን ብግቡእ እንዲ ዝፈልጥ፣ ብግቡእ እዩ ዝፈልጥ። ቁሩብ ሕጂ እቲ ከተማ ናይ ብዙሕ ህዝብታት እኩብ እዩ። ሓይሊ ዝደሊ ህዝቢ እዩ። ብፍላይ ኣብ መንእሰይሲ ሓይሊ ደልየካ እዩ። ኣከዳድናኻ፣ ኣካይዳኻ፣ ኣተሓሕዛኻ፣ ኣተሓሕዛ ቤት ትምህርትኻ ኩሉ ፅፉፍ ክትከውን ክትክእል ኣለካ። ዋላ ሃሩር ይኹን ሕጂ ፐርሰናሊቲኻ ክትሕሉ ኣለካ። ብኡ መጠን ሕጂ ኣነ ብታሕት ዝነበርኩ ሓፃር ግዜ ኣዝየ ዘሐጉስ ነገር እየ ሓሊፈ። ኣብኣ ግን ሓንቲ ዝገበርክዋ ንእሽተይ ነገር ነይራ። ኢደ ጥበብ ፈቱ እየ። እተን ደቂ ኣንስትዮ ከዓ ብዝሒ ነይረን እየን መንእሰያት ኣብኡ። ኤለመንታሪ ስኩል ክኹኑ እምበር ኣዝዩ ገጅፍ ቤት ትምህርቲ እዩ። እቲአን መምህራንና ከዓ ሓያላት መምህራን ከዓ ነይረናና ኢደ ጥበብ ዝኽእላ። ስለምንታይ ካብ ናይ ስእልን ስፖርትን ክልተ ፔሪድ ኣቋርን ኣቢልና ብሓደ ክስታይ ዘይንምህር፣ ኢደ ጥበብ ዘይንምህር? ኣብኣ እውን ከምኣ ዓይነት ትምህርቲ ገይረ። ዝያዳ ከዓ ኣብኣ እንታይ ይግደስ ነይረ? እዚ ክላስ ሽዑ ስለ ዝገዘፈካ እቲ ክላሳት፣ እቲ ብዝሒ ተምሃሮ ስለ ዘሎ ክላስ ኣይሓዝኩን። ግን መምህር እንተበኪሩ ኣብ ነፍሲ ወከፍ ሰሙን ሲ ገለ መምህር ገለ ኮነካ እንድዩ፣ ኣብተን ክላሳት ክትበፅሕ ትደሊ እሞ ነቲ ቤት ትምህርትኻ ትፍትሾ። ምምሃር ፈቱ እየ በቃ። ምምሃር ንተምሃራይ ሲ ይፈቱ እየ። ኣብኡ ከዓ ጥብቂ ኣካይዳን ጥብቂ ኣተሓሕዛን ከዓ ይገብር ማለተይ። ትርር ኢለ እየ ምትራረይ እኳ ዋላ ዘይፀልኦ እንተኾንኩ ደሓር እየ ዝግምግሞ ምትራረይ ኣብ ህዝቢ ደሓን ኣብ መንእሰያተይ ይዝክሩኒ። ኣነ እውን ንዕኦም ኣይርስዖን። ሕሉፍ ሓሊፈ ስራሕ ቀይረ ምስ መፃኹ ኣብዚ ቪድዮ ካሴት እንዳለኣኽኩ ንዓኣቶም ሓደ ገለ ኣታትየዮም ማለት እዩ። ስለዚ ክንየት ኢለ ኣይኮንኩን፣ ግን ክትፍለ የብልካን ካብቲ ህዝቢ፣ ካብቲ መንእሰይ፣ ካብቲ ተምሃራይ ማለት እዩ። ሕራይ፣ ንሜዳ ክትወፂ ከለኺ ዘቋረፅክዮ መኣዲ ትምህርቲ ኣብ ድሕሪ ናፅነት ቀፂልክዮ ዶ? እወ፣ እትው ኢለ ተማሂረ፣ ተማሂረ ክስታይ ወሲደ፣ እዚ ኮመርስ ወሲደ። ፅቡቅ እየ ተማሂረ፣ ሕጉስቲ እየ ነይረ ክመሃር ከለኹ። ማትሪክ ግን ኣይሓለፍናን። ድሓር ግን 2001 2 ግን ሰርቲፊኬት ኮርስ ወሲድና። ኣብኣ ተማሂረ ወዲኤ፣ ማኔጅመንት እዩ ነይሩ እሱ። ድሕሪኡ ከዓ እዚ ናይ ካይላ ትምህርቲ ወሲደ ማለት እዩ። ናይ ፓብሊክ ኣድሚኒስትሬሽን ከዓ ፓብሊክ ኣድሚኒስትሬሽን እያ። ከምኡ ተማሂረ። ፅቡቅ ከዓ ንሱ ከዓ ይሕግዘካ እዩ ኣብ ኩሉ መዳያት ስራሕካ። ሕራይ ናብ ኢደ ጥበባዊ ስራሓትኪ ክንኣቱ፣ ገና ኣብ ቀዳማይ ክፍሊ ኮለኺ ጀሚርኪ ኢኺ፣ ተዘይተጋጌ ምዕባይ ሓውኺ ናይ እችኖቶ ትምህርቲ ትላመዲ ነይርኪ ኢኺ። እስከ ኣብዚ ካብ ምንታይ እዩ ዝብገስ እቲ ድሌት? ብድሕሪ ናጽነት ከ ከመይ ቀጺልክዮ? ከመይ ኣማዕቢልክዮ? እወ፣ ማለት ኢደ ጥበብ ጽልዋ እንድዩ። ኢደ ጥበብ ጽልዋ እዩ እኮ። ኣብ ኩሉ ከባቢ ኢደ ጥበብ፣ ኣብ ኤርትራስ ሓደ ጽቡቕ ነገርና፣ ኣብ ኩሉ ዞባታት ተኸድካ ነናቱ ናይ ኢደ ጥበባዊ ስራሓት ኣለዎ። በብዞብኡ ከዓ ጽልዋ ኣለዎ። ሕጂ ኣብ መንጎ ግን እንታይ ይዓግቶ ነይሩ እቲ ጽልዋ? ምስ ኩነታት ናይ መግዛእታዊ ሓይሊ ዝነበረሉ እዋን፣ እቲ መንእሰይ ይጠፍእ፣ እቲ ተስፋ ምቑራጽ፣ ገለ ኢደ ጥበባዊ ስራሓት ከምቲ ዝድለ ኣይሰጎመን። ዝያዳ ግን ኣብ ኣነ ዝነበርኩሉ እዋን፣ ንሕና መንእሰያት ኣብ ዝነበርናሉ፣ ካብታ ብንእሽተይ ጀሚረ፣ እታ ኢደ ጥበብ ምሳና እያ ተጓዒዛ። እችኖቶ ኢልካ ስፈ፣ ስፈ ኢልካ ጎልፎ፣ ኩለን ዓይነት ፔንቶክሮቾ፣ ገለ ርክያሞ፣ ኩሉ ነገር። ምስኡ ከዓ እንታይ ነይሩ? ኣብቲ ካሪክለም ናይቲ ስርዓት ኢደ ጥበብ ትምህርቲ ነይሩ እዩ። ናይ ኢደ ጥበብ ትምህርቲ ነይሩ እዩ። እዚ ክብል ከለኹ፣ እዚ ክሳብ ኤሌመንታሪ ስኩል ናይ ቅድሚ ፋዱስ እንድሕር ኣካዳሚ ኮይንካ፣ ናይ ምሸት ኢደ ጥበብ ኢኻ ትምሃር። ኣጋጣሚ ኮይኑ ግን ኣነ ኣይተማሃርኩን፣ ምኽንያቱ ሓደ ናይ ኣደይ ጥዕና ቁሩብ ጸገም ነይርዋ። ደሓር ከዓ እንታይ ምስሕዳይ ከዓ ነይሩኒ። ኦልሬዲ ክኢለ ስለ ዝነበርኩ ናይ ኢደ ጥበብ ስራሕ፣ መማህራን ከዓ እንድሕር ሕይል ኢልካ ንዓይ ስርሕለይ፣ እዚኣ ወዲእያ፣ እዚኣ ከምዚ ስለ ዝነበረ፣ ኣብኡ እውን ከተኩር ኣይደለኹን። ምኽንያቱ ትምህርተይን እቲ ስራሕ እውን ኣብ ገዛውትና ንገብሮ ስለ ዝነበርና። ግን ኣብቲ ገዛውትኻ ነንሕድሕድካ ትጻላሎን ትቀናናእን ኢኻ። ጽልዋ ሕድረልካ ኢኻ። እዋ፣ ኣሕዋተይ ከዓ ብዝበለጸ ኣብ ኢደ ጥበብ ኣዝየን ንፉዓት እየን ነይረን። እንድሕር ጥንስቲ ኮይና ንወዳ ጎልፎን ቆብዖን ክትሰርሕ ትቕረባ ሓፍቲ እንተላትካስ ጎልፎ ምስራሕ ኣይትስእንን እያ። ብኸምኡ ጽልዋ ፔንቶክሮቾ ኣሕዋተይን ዝያዳ ግን ደቂ ገዛውትና ከዓ ኣዚና ኢና ንቀዳደም ነርና፣ ብኡ መጠን ከዓ ንሰርሕ ነርና። እሱ ሕጂ ኣይረሳዕኮን፣ ዋላ ሜዳ ከይደ ኣይረሳዕኮን። ኣብ ሜዳ ክገርመኪ ዝኾነ ፈትሊ ተረኺብካስ ገለ ዋላ ስልኪ ጌርካ ዋላ መስርሒ ጭነቶ ከዓ ብገለ ትረክብ ኢኻ። ብኸምኡ እንዳገበርና ክንከይድ ጸኒሕና፣ ስጋብ ሕጂ ከዓ የታተየና ኣሎ ማለት እዩ። ሕጂ ኣብዚ ናይ ሜዳ ኢደ ጥበባዊ ስርሓት ኣፍልጦኺ ንኻልኦት ተካፍሊ ነይርኪ ዶ? እወ፣ ኣነ ካልስን ቆብዕን ተሰሪሐ ንሓንቲ ኣደ የርእያ። ካልስን ቆብዕን ንወዳ ባዕላ ክትቅጽል ኣለዋ ወይ ንጓላ። ከም ህያብ ግን ንሰርሓላ። ጽቡቕ ተበግሶ እዩ። ሕራይ፣ ምስ ስርሓት ካይላ ኸ መዓስ ኢኹም፣ መዓስ እዩ ሌላኹም? ምስቲ ዝተወለድኩሉ ዓዲ ደቀምሓረ ቦታ ስርሓት ካይላ ምዃኑ እንታይ ጠቒሙክን እንታይ ከሲብኪ ኸውን? ሽዑ እኮ ኣስተብህሎና ብዙሕ ኣይነበረን፣ ግን ጻሕሊ ፍቱው እዩ ኣብ ስድራኻ። ጻሕልስ ኣዚኻ ኢኻ ትፈትዎ። ናይ ጻሕሊ ምግቢ እንተላስ ክትጥቀመላ ኢኻ ትደሊ፣ ናይ ተረፍ መረፍ ዋላ ሕንስስ ኣቢልካ፣ ምኽንያቱ መቐረት ጻሕሊ ትፈልጥ ኢኻ። ስለዚ ካይላ ንፈልጦ ኢና ማለት እዩ። ግን ንሕና ሽዑ ጸሊም ካይላን ኢና ንፈልጥ ነርና። ብፍላይ ከባቢ ደቀምሓረ ጻሕልን ጀበናን ጸሊም እዩ ነይሩ። እዚ ቀይሕ ናይ ከረን እዩ ዝበሃል ነይሩ። ሕጂ ይፍልጦና ዓብዩ፣ እዚ ናይ በዓል ቆሓይን ገለ፣ ናይዚ ቆላ ሰራየ ገለ ዝብልዎ ኣዝዩ ጽቡቕ እቲ ካይላ ኣሎ። ግን ካይላ ኣነ ዘስተማቐርኮ ቅድሚ ካይላ ምምሃረይ እዩ። ምኽንያቱ ይርኢ እየ ዝተባህል ምሽ፣ ብፍላይ ኣብ ሰራሚክስ ጽቡቕ ዲዛይን ገለ እንተሪኤ ይሕጎስ። ሶ ኢለ ሕጎስ ይገዝእ ከዓ። መዓት እየ ክገዝእ እዚ ናይ ሰራሚክስ ትሕዝቶ ዘለዎ ነገራት። ደሓር ግን ኣጋጣሚ ኣነ 2002 ኣብ ምጥላፍ እየ ኣትየ ነይረ። ጀሚረ ክጠልፍ። ኮታ እቲ ናይ ኦፊስ ስራሕ ገዲፈስ ኣብ ሃንድክራፍት እየ ኣትየ። ናይ ዑንቂ ናይ ክሳድ፣ ናይ ጥልፊ ምጥላፍ ገለ ጀሚረ። ኣብኣ ከለኹ ሽዑ እንታይ ትብለኒ ሓንቲ መሓዛና፣ "ንግስትስ ካይላ፣ ንግስትስ ኢደ ጥበብ ትፈትዊ ኢኺ። ናይ ካይላ ትምህርቲ ኣላ፣ ትምህርቲ ዝጅመር ኣላ። ኣብኣ ደኣ ደሃይ ደይ ትገብሪ?" ገለ ትብለኒ። ዋ፣ ነዚኣ ደኣ እሞ እንታይ ክንሕስየላ? ናይ ካይላ እወ፣ ኣበይ? ከይደ እንዳ ሃማደ ይሓትት፣ እንዳ ሃማደ ንግድን ኢንዳስትርን፣ ንግድን ኢንዳስትርን ደገፍ ተምጽኢ ክብሉኒ፣ ደገፍ ኣምጽኤ ብቐጥታ ናብ ትምህርቲ ኣቱ። 2005 6 ን10 ወርሒ ንምሃር ማለት እዩ። ወርሒ 10 ጀሚርና፣ ወርሒ 7 ንውድእ ናይ 2006። በቃ ሽዑ ናይ ልበይ እየ ተሓጒሰ ሰርሕ ነይረ። ቀዳም ከይተረፈ እየ ኣነ ዝኣቱ። ኩሉ ሰብ ዋላ እቲኣ ዕረፍቲ መኣስ እያ ክትመጽእ እንድሕር ዝብል ኮይኑ፣ ኣነሲ ቀዳም ኣቱ። ቀዳም ኣትየ ይሰርሕ። ዓበይቲ ስራሓት ክሰርሕ ደስ ዝብለኒ። ኤንወይ እታ ትምህርቲ ብዝበለፀ ተሓጒሰ ስለ ዝተምሃርኳ ኣዝያ ፅብቕቲ እያ። ፈለማ ክትጅምሪ ከለኺ ግን ኣብ ናይ ጥልፊ ኣብ ጀዲድ ዕንቁታት ዝተፈላለየ መወቀቢ ናይ ገዛ ገለ ክትሰርሒ ነይርኪ እሞ፣ እቲ ትደልዮ ቅዲ ኣሰራርሓ ንኽመፅእ ዘድሊ ሓሳባትን ካልእ ነገራትን ከመይ ተካይድዮ ነይርኪ? ዝሓተኪ ንጥፈታት ኣብዚ ሓፈሻዊ። እወ፣ ኣነ ሕጂ ናይ ጥልፊ ስራሕ ከምዚ ተኸዲነዮ ዘለኹ ኣይኮንኩን ዝሓስብ። ናይ ጥልፊ ስራሕ ብፍላይ ኣብ ጀዲድ ንዘመናዊ ስፌት ሲ እንታይ ክትገብረሉ፣ እንታይ ዓይነት ዲዛይን ትገብረሉ? ንኣብነት ሕጂ ሓንቲ ሳክ፣ ሓፃር ሳክ እንድሕር ገይረ ልዕላ ቤቢ ኮት ጃኬት ትገብረላ። እታ ቤቢ ኮት ጃኬት ንበይና ከም ትኽደን ግን ብምልእታ እያ ትጥለፍ። ናታ ክቢ እታ ክዳን ንበይና ከም ትኽደን፣ እታ ምስ ስረ ከምኡ ገብር፣ ስረ ናይ ኣዋልድን ስረን ናይ ላዕልን። ኣብቲ ሰዓት እቲ 2002 3 ጥልፊ ኣብዚ ዓድና ናይ እዚ ማእለማ ብዙሕ ልሙድ ኣይነበረን። ከምዚ ሕጂ ኣዝዩ ማዕቢልዎ ዘሎ ኣይኮነን ነይሩ። ግን ብጀዲድ ቀይርናዮ ነይርና። ድሓር ተዘርጊሑ፣ ኣነ ከዓ ካብ ጥልፊ ሕጂ ብኦርደር ብትእዛዝ ሰርሐ፣ ብክስታይ ግን ሱቕ ኢለ ሰሪሐ ግን ኣየቐምጥን እየ። ምክንያቱ ካልእ ንግዜ ክሻመወኒ ይደሊን እየ። እዚ ናይ ዑንቂ ከዓ ልክዕ ምስኡ እየ ጀሚረ። ዑንቂ መወቂ ናይ ክሳድ፣ ናይ እዝኒ፣ ናይ ኢድ ገለ። ሽዑ እዚ ሕጂ እቲ ዑንቂ ስጋብ ሕጂ የካይዶ ኣለኹ። ቦርሳ እውን ብጀዲድ ገይረ ጠሊፈ ምስ ስካፉ ገይረ ሰርሖ ነይረ። ብዝኾነ መቸም ናብ ዘበናዊ ገፁ ክኸደለይ እየ ዝፅዕር ነይረ። ዝያዳ ከዓ ዓበይቲ ዘበናውያን እቲ ስራሕ እውን ተዘርጊሑ ኣብ ኩሉ ሕጂ ትሪኦ ፅቡቕ ስራሓት ኢና ንርኢ። ኣብ ምውዳእ ኣብ ገለ ገለ ፀገማት ትህሉ እዩ። ግን ኩሉ ግዜ ኣነ ሕጂ ዘሐጉሰኒ ነገር እንተሎ እቲ ፅባቐ እንዳተመሓየሸ ይኸይድ ኣሎ እሞ ኣብቲ ፅባቐ ከዓ ቁሩብ ኣብ ኣወዳድኣ ገለ ንፉዓት ክንከውን ባህ ምበለኒ። ኣነ ግን ከምዛ ሕጂ ናብ ካይላን ዕንቁን ቦርሳን እየ ድሂበ ዘለኹ። ሓፂር ዕረፍቲ ክንወስድ ኢና። ክቡራት ተኸታተልትና፣ ንሓፂር ዕረፍቲ ናብ ስቱድዮ ክመልሰኩም እየ። ምክትታልኩም ክትቅፅሉ ደጊመ ብክብሪ እዕድም። ተመሊስናኩም ኣለና ክቡራት ተኸታተልትና። ካብ ሕጂ ትሒዝኩም ኣብዚ ልዒልናዮ ዘለና ዕላል ምስ ገዲም ተጋዳሊት ንግስቲ ገብረ መስቀል ዘለኩም ሕቶ ርእይቶ በቲ ልሙድ ቁፅሪ ቴሌፎናትና 122454 ወይ ድማ 122474 ክትሳተፉ ከም ትኽእሉ ክሕብረኩም ይፈቱ። ሕራይ ንግስቲ፣ ዝበዝሕ ስራሓትኪ ኣብ ናይ መወቀቢ ገዛ ዝተፈላለዩ ሽልማታት ኢኺ ተድህቢ። ካብ ምንታይ እዚ? እወ፣ ሕጂ ዋላ ከምቲ ዝወሰድክዎ ናይ ካይላ ትምህርቲ ንዑ እዩ። እታ ዝመሃረትና በዓልቲ ሞያ ጥልያን እያ ነይራ። ዝያዳ ከዓኒ ኣብዚ ላምፕታት፣ ናይ ፍሩታ፣ ናይ ሽምዓ፣ ካልእ ከታ ንገዛ ፅቡቕ ነገር ዝኸወነ፣ ንገዛኻስ ዘወቅቦ ነገር። ሕጂ ብሓቂ ከዓ ንሕና ከዓ ማለት ናብቲ ናይ ፃሕሊ፣ ጀበና፣ ዕትሮ፣ ሳርማ ገለ ዝሰርሖ እቲአን ንፉዓት ኣዴታትና ዝሰርሖ ናብኡ ገፀይ ክኸይድ ኣይደልን። ምክንያቱ እሰን ብኡ ዝነባበራ ሰባት ኣለዋ። ንሕና ከዓ በቲ ዝተምሃርናዮ መጠን ነቲ ዝተምሃርናዮ ደኣ እንዳዕበና ክንከይድ ክንክእል ኣለና እምበር ናብ ናታተን ኣቲና ክንሻሞ እውን ሓደ ኣነ ከም ሕልና ኣይቅበሎን እየ። ንሱ ናተን ስራሕ ኮይኑ ነተን ስዒበን ዝመፃ መንእሰያት ምስአን ዘለዋ እውን ከምኡ እንዳምሃራ ካብኡ ዝበልፅ እውን ካልእ ዓይነት ነገራት ከተኣታትዋ እውን ጀሚረን ኣለዋ እንዴ። ፅቡቅ እዩ። ንሕና ግን ንምሃሮ ዝተምሃርናዮ መወቀቢ ገዛ እዩ። መወቀቢ ጥራይ ዘይኮነ ከዓ ንጥቀመሉ ከዓ ኣሎ። ናይ ፍሩታ መስርሒ ላምፕ ሕጂ ንጥቀመላ ኢና። ምክንያቱ እዚኣ ኩላ መብራህቲ እዚኣ ዘላ ጥፊእናስ በዘን ፅቡቃት መብራህቲ ጌርና ከዓ ነብረ ንኽእል ኢና። ምክንያቱ ሓደ ከዓ ካልእ ኣብዚ መብራህትታት እዚ ከዓ እዚ ብዙሕ ነገራት ከዓ ሃገራውነት ዝሓትት ስራሓት ከዓ ንሰርሕ ኢና። ማለተይ ንኣብነት ኣነ ሕጂ ዝሓለፈ ምርኢት ኣብ ዝሓለፈ ኢንተርቪው መፅአን ነበራ ክልተ ላምፕ ነይረናኒ። እታ ሓንቲ ናይ ቆሓይቶ ሓወልቲ ነይርዋ። እታ ሓንቲ ከዓኒ ህልዋት ናይ እንስሳታት ዘገዳም ኤርትራ ነይረማ። ሕጂ እዚ ኣነ ንሎሚ ኣነ ስለ ዘሎ ጸገም የለን፣ ሰብ ይሪኦ ኣሉ። ኣብ ዳሓራይ ግን ምናልባት ምጽናት መጻኢ ይግበሮ እምበር፣ እቲ ከላልዮ እንተኾይኑ ዝኾነ ሰብ እሳ ወሲዱ ዓመተ ምህረታ ብውሽጢ ጽሕፈላ እየ። እዚ ኣብ ኤርትራ ዝነበሩ እንስሳታት እዮም። ምኽንያቱ ኣብ ካይላ ዝተሰርሐ ነገር ዋላ ይቀበር ኣይጠፍእን። ትርጉም ዘለዎ ከዓ ኸውን። ትርጉም ዘለዎ ከዓ ኸውን። ዓድኻ ከዓ የላልየልካ። ብቱሪዝማዊ ዓይኒ ከዓ ተደላይ ይኾነልካ። ንኣብነት እዚ ሓወልቲ ቆሓይቶ ሲ ኣብ ዓለም ሓደ ካብቲ ፍሉጥ ሓወልትታት እዩ። ስለዚ ንሕና ንምንታይ ኣብ ንሰርሖ ስራሓት ሲ ዘይነዘውትሮ? ዋላ ሰኣልቲ ንኹን፣ ዋላ ካይላ ንሰርሕ ንኹን፣ ዋላ ካልኦት ናይ ስነ ጥበብ ጸረብቲ ይኹኑ፣ ዋላ ስክላፕቸራት ይኹኑ። ስለዚ ኣብዚ ቁሩብ ክስታይ የብልናን፣ ኣነ ከዓ ንዕኡ ክተኣታቶ ደልየዮ ኣለኹ ማለት እዩ። ሕራይ፣ ናይ ፈለማ ምርኢትኪ፣ ስራሓትኪ መዓስ ኢኺ ምስ ህዝቢ ኣላሊኽዮ? እንታይ ዓይነት ስራሓት ዘጠቓለለ እዩ ኸ ነይሩ? ካብ ተዓዘብቲ ዝረኸብክዮ ርእይቶ ገለ ከመይ ነይሩ? እወ፣ ቀዳመይቲ ምርኢተይ ኣብ ቴክኖ ጋርደን እያ ነይራ። ክንደይ ዓመተ ምህረት? 2007 ማለት እዩ። 2007 መወዳእታ እዩ። ናይ ብሓቂ እዚ ናይ እሱ ግን፣ ከይወዳእኩ ትምህርቲ ከለኹ ምርኢት ክገብር ኢለ፣ እቲ ቦታ ስለ ዝፈተኹ እየ ተመባፂዐ ማለት እዩ። ስለዚ ኣብዚ ሰዓት እዚ፣ ምርኢት ክገብር ምስ ዝሓሰብኩ ንኣቶ ዳንኤል ይሕብሮ። ዳንኤል ከዓ ማናጀር ናይ ቴክኖ ጋርደን እዩ። ብዝለዓለ ምትሕብባር ተሓባቢሩኒ። ተሓባቢሩ ከዓ ናይ ብሓቂ ዝግባእ ምቅርራባት ተገይሩ እንታይ ዝበለ ምርኢት ተኻይዱ። እቲ ምርኢት ሕጂ ኩሉ ሰብ ቀዳማይ ነገር ብክንድኡ ግዝፊ ካይላ ንመጀመርያ ግዜ እዩ። ኣብ ቤት ትምህርትና ክንምረቕ ከለና ጥራይ ከምኡ ነይሩ። ኣነ ግን ዓመት ሙሉእ ዝሰራሕኩ እየ ሽዓ ኣቕሪበዮ። ዝዓበየ ፊድባክ ረኺበስ፣ እዚ መልሲ ዕንጋለ ረኺበስ፣ ደሓር እውን ዓመት ዓመት ንኽቐርብ ምትብባዕ ኮይኑኒ። ብድሕሪኡ ከረን ሆቴል ኣቕሪበ፣ ብድሕሪኡ ኣርባዕተ ግዜ ከዓ፣ ኣብ ሓሙሽተ ግዜ ከዓ ኣብ ኢምፔርያል ኣቕሪበ ማለት እዩ። ሕራይ፣ ኣንቲ ወይ እኳ ትንክፍ ትንክፍ ኣቢልክዮ ነይርኪ ኢኺ። ስራሓትኪ ንባህሊ፣ ሃገራውነት፣ ባህርያዊ ሃብትን ዝውክል መልእኽቲ ዝሓዘ እዩ እሞ፣ ካብ ምንታይ ክትብገሲ፣ ንኽትዓዮ ተምፅዮ ሓሳባት ተዋህልልዮ ርእይቶታት ከ? ቅድሚኡ ግን ቴሌፎን ኣላትና፣ ቴሌፎን ክንቅበል ኢና። ሄሎ። ሄሎ ስምሃር። ሰላም፣ መደብ ኖሪት፣ መን ክብል? ሻሹ ተኽለ ይበሃል ካብ ኣስመራ። ሕራይ ሻሹ፣ ቀጽሊ፣ ንሰምዓኪ ኣለና። ጓል ገሬ ከዓለል ንእሽተይ። ሕራይ፣ እሺ፣ ዘለኪ ሕቶ ርእይቶ? የቐንየለይ። መጀመርያ ነዚ መደብ እዚ ምቕራብኩም ብልቢ እየ ዝሕጎስ። ሕራይ። እቲ ከቃላሕ ዘለዎ ተራ ናይ ደቂ ኣንስትዮ ብሓፈሽኡ ናይ ገድሊ ህይወት እንደገና ከዓ እቲ ተራ ኣድሚቕኩም ከተቕርብዎም ምጅማርኩም ብልቢ የመስግን። ሕራይ። ምስ ጓል ገሬ ደቂ ኮርስ ኢና። ንግስቲ ኢና። ኣበይ ጓል ሻሽ ተኽለ? ካምቦድያ ብሓንሳብ ኢና። ብሓንሳብ ካብ ቤት ትምህርቲ ሰውራ ተመዲብና። ብሓንሳብ ምእላይ ነርና። ካብኡ ከዓ ዘዘለዎ ሒዙ ሰብ ናብ ምጥፋእ መሃይምነት ክዋፈር ከሎ ምስ ኩሉ ሕልኽላኻቱ በብዓቕሙ፣ እንዳተሳተፈ ንሳ ኣብ ድሕሪ መስመር ምስቲ ኩሉ ክትገልጾ ዝቐነየት ሕልኽላኻት ናይ ጸላኢ ኢድካ ከይሃብካ ነቲ ህዝቢ እናተባባዕኻ ካብቲ ዘለካ ፍልጠት ፈለግ እናቕሰምካ ብዙሓት ዜጋታት ትፈርዮም እዮም። ብዙሓት ዜጋታት እውን ተሰሊፎም እዮም። ንሕና ከዓ ኣጋጣሚ ኣብ ናይ ትግረ ቦታ በፂሕና፣ ንሕና እውን ብዓቕምና ከምኡ ልክዕ ኣብቲ ናይ ቋንቋ ትግረ ምኽኣልን ምስቲ ህዝቢ ምምስሳልን ባህሉን ስነ ምግባሩን እናፅኒዕኻ ንዕኡ መሲልካ ምኻድን ዓቢ ተራ እዩ ነይሩ። ስለዚ ንግስቲ እንታይ እየ ክብላ ደልየ፣ ኣብ ምምህርና ዓለም ዘወፈየቶ ዘበርከተቶ ጥራይ ዘይኮነ፣ ዋላ ድሕሪኡ እውን ካልእ ፕሮፌሽን ቀይራ፣ ሕጂ እውን ብዓብዩ ኣብ ጥበባት ኣትያ ኣላ። ዝያዳ ከጉልሖ ዝደሊ ሕጂ እቲ ሒዛቶ ዘላ ናይ ጥበባት ዓቕማ፣ እቲ ጽቡቕ ናይ ጥበባት ዓቕማ ትወሓለ ኢዳ፣ እቲ ክሕገዙ ዘለዎም እንዳሓገዘት ምኻዳ፣ ገሊኡ እኳ ማለት ብናይ ቴክኒክ ምኽንያት ብዙሕ ተዘይሰማዕኽዎ፣ ኣብቲ ሓፈሻዊ ህይወትና ርክባት ስለ ዘለና ግን ምስ ብንኸድንቓ ይፈቱ። የቐንየለይ። ምክንያቱ እቲ ትገብሮ ምትሕግጋዝ፣ ክሕገዙ ዘለዎም ህፃናት፣ ክመሃሩ ዘለዎም ዘኽታማት፣ ትገብሮ ምሕብሓባት እውን ቀሊል ስለ ዘይኮነ፣ ብሓፈሽኡ እቲ ሒዛቶ ዘሎ ዓውዲ እውን ሰፊሕ ስለ ዝኾነ እቲ ጥበባት፣ ኣጆኺ ቀጽልዮ። እሱ ጥራይ ዘይኮነስ ብደረጃ ሰደድ ትሳተፍሉ መገዲ፣ ናይ ሰነስ ናትኪ ውፅኢኺ ፍሉጥ ትገብርዮ ዓውዲ ክኾነልኪ ይምነየልኪ ጓል ገሬ። የቐንየለይ ጓል ታንጋ። ዝሓለፈ ነገር ኣሎ ዘይሰማዕኹ በቲ ናይ ሉቸ ኩነታት፣ ግን ኣብ ድግማ እሱ እቲ ስራሕኺ ስለ ዝፈልጦ፣ እቲ ኩሉ ብሓንሳእ ስለ ዘለና ሲ የድንቐኪ እየ። የቐንየለይ። ኣጆኺ፣ ኣጆኺ፣ ቀጽሊ። የቐንየለይ። ሕራይ፣ ገዲም ተጋዳሊት ሻሹ ተኽለ፣ ስለ ተሳትፎኺ ኣዚና ኢና ነመስግን፣ የቐንየልና። ሕቶና ኣብ ስራሓትኪ ንባህሊ፣ ሃገራውነት፣ ከምኡውን ባህርያዊ ሃብቲ ዘጠቓለለ መልእኽቲ እዩ ዘለዎ እሞ፣ ካብ ምንታይ እዩ ዝብገስ? ነዚ ንክተውፅኢ ዝወሰድኪ ግዜን ፃዕርን ሓሳባትን ከ ከመይ ይመስል? ሓደ እንታይ እዩ፣ መልእኽቲ ክተሕልፍ ክትክእል ኣለካ። ኣብ ዝኾነ ስራሓትካ መልእኽቲ ክተሕልፍ ክትክእል ኣለካ። ድሓር ብሃገር ደረጃ ክትሓስብ ክትክእል ኣለካ። ብመሸጣ ደረጃ ኣይኮንካን ክትሓስብ ዘለካ። ብዕዳጋ ደረጃ ጥራይ ኣይኮንካን ክትሓስብ ዘለካ። ዕዳጋ እንተ ደኣ ሓደ ጽቡቕ ነገር ሰሪሕካ ሓንቲ መዓልቲ ይውዕልን እዩ። እንታይ እዩ ሓሳባትካ ኩሉ ግዜ ዕሙቕ ዝበለ ክኸውን ኣለዎ። ቀዳማይ ነገር እስኻ ሓሳብ ክተምጽእ ክትክእል ኣለካ። ካልኣይ ኣብ ትገብሮ ምርኢታት ከኣ እንድሕር እስኻ ሓሳብ ኣምጺእካ እቲ ህዝቢ ባዕሉ መንገዲ ህበካ እዩ። ከምዚ ኸ ትፍትኒ ዶ እብለካ፣ ከምዚ ኸ ትሓስብ ዶ? ገሊኡስ ወረ ገለ የምጻልካ፣ ገለ ሓሳባት የምጻልካ። ዝሓለፈ ንኣብነት ናይ ሓደ 100 ዓመት፣ ልዕሊ 100 ዓመት ዝገበረት ጀበና ኣብ ሰንዓፈ ረኺብያስ ከምዚ ገይረ ሂበዮም ኣለኹ ንቤተ መዘክር። ርእያ እየ ከይዱኒ። ኣቐዲመ ግን ቅድሚ ዓሚ ርእየያ ነይረ። ኣሪኦምንስ ፈቲነያ ኣየውፃኽዋን፣ ንምርኢት ኣየውፃኽዋን፣ ፈቲነ ገዛ። ሕጂ ኣነ እንተዝኽእል ከማ እንተዝኽእል ሲ እዚ ቀደም ዝተረኽበ ቅርስታት ኣብ ቤተ መዘክር ዘሎ፣ ብጣዕሚ እንዲዮም ዝተሓባበሩና ቤተ መዘክር። ኣብኡ ዘሎ ንብረት ሲ ንሕና ክንሰርሖ እዩ ዝግባእ። ድግማ ማለት ንሱ ሰብ ከይተንከፎ ዝነብር ጥንታዊ ትሕዝቶ ኮይኑ፣ ንሕና ከዓ ንዕኡ ዝመስል ስራሓት ሰሪሕና ኣብቲ ቤተ መዘክር እውን ገለ እጃም ክህልወናስ ምደለኹ። ዓቕሚ ክህልወኒ ግን ኣነ ብቱሪዝም ብሃገር ደረጃ ክንሓስብ ክንክእል ኣለና እምበር ንሕና ከም ሰባት ሃገርና ክነላሊ ኣለና። እንድሕር ቆሓይቶ ገዚኡ ሓደ ጥልያን ከይዱ ንዓዱ ኤርትራስ ሓንቲ ቅርሲ ናይ ኤርትራስ ኣብ ዓዲ ጥልያን ተራእየ። እዚኣ ናይ ኤርትራዊ ኩሉ ፅሕፈታን ገለ መሊኣን ከይተጋገና ግን ክንፅሕፎ ኣለና። ንሕና ዝሰራሕናዮ ስራሕ ኣብ ካልእ ዓለም ዘየለዉ፣ ንኣብነት ሓደ ኣድጊ ኣሎ ብኤርትራ ይበሃል ብፍሉይነት ኣብ ካልእ ዓለም እንዳፀነተ ዝኸይድ፣ ንዕኡ እንድሕር ኣብ ሓደ ካይላ ገይረዮ፣ ምናልባት ደኣ ልክዕ ክመፅእ ኣይክእልን እምበር እዚ እቲ ጠፊኡ ዘሎ ናብ ምፅናት ዘሎ እንድሕር ኢለስ ዋላ ዕዳጋ እውን ክትረክብ እኳ እያ እታ ስራሕ እኳ ስራሕ። ስለዚ ንሕና ኩሉ ግዜ ብቱሪዝማዊ ዓይኒ እውን ክረአ ስለ ዝደልዮ ኣነ ከም ሰብ ገለ ከትርፍ እደሊ እየ። ፅባሕ ኣለኹ፣ ሎሚ ኣለኹ፣ ፅባሕ ኣለኹ፣ ግን ኣይ ሆፕ በቲ ዝሰርሖ ስራሓት እውን ኩሉ ግዜ ህልውቲ ክኸውን ይኽእል እየ ንዘለኣለም። ቴሌፎን ኣለና። ሄሎ፣ ሄሎ፣ መደብ ኖሪት። ሄሎ፣ ናብ ዕላልና። ሄሎ፣ መን ክብል? መደብ ኖሪት፣ መን ክብል? ንሰምዓክ ኣለና፣ መደብ ኖሪት። ኣነ ካብ ጀርመን ከመስግና ደልየ። ሕረሺ፣ ትሰምዓክ ኣላ፣ ቀጽሊ። ኣብዚ ኣብቃዓኪ፣ እዚ ኩሉ ሰጊርክን፣ እዚ ኩሉ ሰጊርኪ ኣብዚ ምብጻሕኪ ብጣዕሚ፣ ብጣዕሚ፣ ብጣዕሚ የሐጉሰና። ተሓጒሰ። የቐንየለይ። ክዳንክን ነብስኽን ኩሉ ኣቀራርባኺ ብጣዕሚ ተሐጒስኒ እየ ዘደውል ዘለኹ ካብ ጀርመን። ቀጽልዮ፣ ቀጽልዮ። የቐንየለይ። ሕራይ፣ ስለ ተሳትፎኺ ኣዚና ኢና ነመስግን፣ የቐንየልና። ኣብዚኣ ክሓተኪ ዝደሊ፣ ምርኢትኪ ዳርጋ ኩሉ ምርኢትኪ ወርሒ 12 ኢኺ ናብ ህዝቢ ተቕርብዮ። ንምንታይ ኢኺ እታ ወርሒ እቲኣ ትመርፅያ? ካብ ምቕፃል ምስ ኣልግብ ኣቢልኪ ምስ ዘለና ግዜ፣ ካብ 2007 ድሕሪ ዘቕረብክዮ 2008 ናይ ከረን ሆቴል ካብቲ ዝሓለፈ ዓመት ዝወሰድክዮ ተመክሮ ፍሉይነት ነይርዎ ዶ? ብድሕሪኡ እውን ናይ 2009፣ ስጋብ 2011 ዝነበረ ስጋብ ኢምፔርያል እውን ክትዕልልና ምደለኹ። እወ፣ መጀመርያ ኣብ መወዳእታ ዓመት ዝገብረሉ ምኽንያት ሓደ ንሓድሽ ዓመት ገለ ኣበርክቶ ክገብር ደልየ። ምኽንያቱ ዲሰምበር ሲ መወዳእታን መጀመርታን ናይ ሓድሽ ዓመት እያ። እወ። መወዳእታ ናይቲ ዝሓለፈ፣ መጀመርታ ኸዓ ናይቲ ዝመጽእ ዘሎ። ሕጂ ካብኣ ስንቂ እየ ወስድ ኣነ። ማለት ንኔክስት ዝመጽእ ዓመት ሲ እንታይ ክሰርሕ ኣለኒ እውን ካብቲ ህዝቢ ዝረኽቦ ርእይቶ፣ ዝረኽቦ ሓሳባት ብዙሕ እዩ። ደሓር ከኣ ሰብ ነንሕድሕዱ ህያብ ክወሃሃብ ተኾይኑ፣ ንሓድሽ ዓመት ክቕበላ ክደሊ ከሎ ከኣ ሓድሽ ነገራት ስለ ዝደሊ፣ ኣብቲኣ መወዳእታ ዓመት ምርኢት ምግባረይ ሓደ ንዕኡ እየ ዝደልያ ማለት እዩ። ካልእ፣ በብእዋኑ ቀጻሊ ምርኢት ክገብር ከለኹ ሓሓድሽ ነገር የቕርብ እየ። ንኣብነት ኣነ ክመሃር ከለኹ ከምዚኣ ኣብ ትሕተና ዘላ ዝተቐደደት መብራህቲ ክሪስማስ ትሪ ተባሂለን ንኣሽቱ ኢና ተማሂርና። ኣነ ግን መጀመርያ ምርኢት ክገብር ከለኹ ሓደ ዘተኣታተውክዎ ላምፕ ገይረሉ። ናይ ሽምዓ ኢና ተማሂርና ንሕና፣ ብላምፕ ይኮና። እወ። መጀመርያ ብመብራህቲ ኣቕሪበያ ማለት እዩ። እዚኣ ሕጂ 2000 መጀመርያ ማለት እዩ ኣብ ቴክኖ ጋርደን። ቴክኖ ጋርደን ዝገበርኩሉ። ኣብ ከረን ሆቴል ከዓ ዋላ እቲ እንድዒ፣ ዋላ እቲ ንብረት ኣዝዩ እዩ ጽቡቕ ነይሩ። ኣብኡ እውን ብፍሉይነት ጽቡቕ ቅርጽታት ዝነበሮ ቫዞታት ናይ ፊዮሪ ገይረ ካብታ ዓመት እቲኣ ከዓ። እወ። ኣብቲ ዝቕጽል ዓመት ከዓ ካልእ ከምዚ ዓይነት ኮይኑ፣ ብሽምዓን ብመብራህትን ዝኾነ ከዓ ፍሉይ ቅርጽታት ዘለዎ ነዃል ዝበዝሖ ስራሓት ሰሪሐ። ከምኡ ኣብ ዓመት ዓመት ሲ ደሓር ዕንቂ ካልእ ዓይነት፣ ሕጂ ብዝቕድመና ሓንቲ ዕንቂ ብክቢ ኢና ተማሂርና ብከምዚኣ። እወ። ኣነ ግን ደሓር ብዘለላ እንዳገበርኩ ክሰርሖ ጀሚረ ማለት እዩ። ቴሌፎን ኣለና ክንቅበላ ኢና፣ ክኾልፈኪ ይቕሬታ። ሄሎ። ሄሎ፣ ሄሎ። መደብ ኖሪት። ኣራይ፣ ኢቴነሽ እበሃል ካብ ስዊዘርላንድ ነግሽ። እውይ፣ ኢቴነሽ ከመይ ኣለኺ? ደሓን ዲኹም? ጽቡቕ ኣለና፣ ጽቡቕ ኢቴነሽ። ብጣዕሚ፣ ብጣዕሚ ደስ ዘብል እዩ ነግሽ ሓፍተይ፣ ብጣዕሚ ተሓጒሰ። የቐንየለይ። መቸም እንታይ እሞ ክብል እየ፣ ነዚ መደብ ብጣዕሚ እየ ደመስግን። መጀመርያ ነዘን ተደፊንክን ነርክን ዝነበርክን ከምዚ ኢሉ ብምቅልዑ፣ መቸም ነጊሰይ እንድዒ ቀጽልዮ። ካልእ እንታይ ክሓትት ምደለኹ ምስቲ ግዜ፣ ክትሰርሒ ክትቀርጺ ከለኺ ትስእሊ ዶ? ስኢልኪ ዲኺ ተዳልውዮ? እንደገና፣ መድፈና ኸ በቲ ናይ ባህላዊ ድዩ ዘሎ ወይስ ብዘመናዊ እንኮላይ ክትጥቀሚ? እንደገና ጥረ ነገራት ከ ይሓጽረኪ ዶ? ብኸመይ መገዲ ይርከብ? የቐንየለይ። ብልቢ የመስግን። የቐንየለይ። ኢቴነሽ፣ ስለ ተሳትፎኺ ኣዚና ነመስግን፣ የቐንየልና። ቅድም ናይ ኢቴነሽ ሕቶ ዶ ክንምልሰን? ምስ ዘለና ግዜ። ኢቴነሽ፣ የቐንየለይ። መድፈና ኩሉ ዝሰርሖ ዘለኹ ባህላዊ እዩ። ባህላዊ ቅርጹ ጥራይ ዘመናዊ። ናይ ጥረ ይስእሎ እየ ኸዓ፣ ኣጆኺ ደሓን ኣይትሰከፊ። ስእሊ ብስርዓት እየ ዝወስድ፣ ዶኮመንት ብስርዓት እየ ዝወስድ። ዕድመ ነቶም ኣብ ኩሉ መዳያት ኮንኩም ትተሓባበሩኒ ዘለኹም ብጾተይ ማለት እዩ። ገሊኡ ካሜራ ሰድድ፣ ገሊኡ ኮምፒውተር ሰድድ፣ ገሊኡ ቪድዮ ካሜራ ሰድድ። ኣዝየ እየ ዝሕጎስ፣ ምኽንያቱ ከመስግኖም እደሊ ከማን። ኣነ ባዕለይ ዝገዛእክዎ ናውቲ ንዶኮመንት ዘግብር የብለይን። ገሊኡ ወዲ ሓትነይ፣ ገሊኦም መሓዙተይ፣ ገሊኦም ዝሰደዱለይ ገይረ ዶኮመንት ምሓዝ ፈቱ እንደ ቀደም እውን ዋላ ዘይብለይ ከለኹ፣ ሳላ ቲቪ ኤረ ደሓኒ፣ ቲቪ ኤረ የቃልሕዎ፣ ኣነ ኸዓ ካብ ቲቪ ኤረ ኮፒ ገይረ ኸዓ ዶኮመንት ዝሓዝክዎ ኣሎ። ብዝኾነ ግን ሕጂ ጸገም የብለይን፣ ኣጆኽን ከምቲ ተተባብዓን ዘለኽን ብዝለዓለ ክኸይድ ምዃነይ ከኣ በዛ ኣጋጣሚ ክሕብር እደሊ። ሕራይ ኣብቲ ናይ ምርኢት ናይ ኢምፔርያል ክንምለስ፣ ወርሒ 12 እዩ፣ ቆራሪ እዩ እቲ ኩነታት። ክሳብ ምሸት እቲ መንእሰይ ዝመጽእ ኢኺ ትጽበይ፣ ካብ ምንታይ እዩ እዚ? እወ፣ ኢምፔርያል ስወሮ ኮቦርታ ኢና ንኽደን ምሸት። ምኽንያቱ፣ መንእሰይ ምሸት እዩ ዝመጽእ ንኢምፔርያል። ኣነ መንእሰይ ክሕንሽሸለይ ኢለ ኣይኮንኩን ኣብ ኢምፔርያል ስጋብ ለይቲ ዝጸንሕ። መንእሰይ ግን ዝሓቶ ሕቶ፣ ዝረኽቦ ጽልዋ፣ ዝህቦ ርእይቶ። ዝህቦ ርእይቶ ኣዝዩ ኢኻ ትሕጎሰሉ። ምኽንያቱ ሕጂ ኣነ እንታይ ይብህግ፣ በቃ ናይ መንእሰያት ርእይቶ እምበር ሰዓት 6 ወዲአ ክኸይድ ይኽእል እየ። እቲ ረኣያይሲ ሰዓት 6 እዩ። ርእዩ ክገዝእ ዝደለየ ክርኢ ዝደለየ ሰዓት 6 እዩ ዝውድእ። ግን ድሕሪ ሰዓት 6 እዮም ዝመፁ እቶም መንእሰያት። ገለ ከዓ ፅልዋ እንተገበርኩ ኢለ ገብር እሞ እቲ ፅልዋ ግን እንዳዓበየ ከይዱ እንዳዓበየ ደስ ዘብል ትምህሪ ዲኺ ክብሉኻ ከለዉ፣ እዚ ብኸመይ ተሰሪሑ፣ ከምዚ እንተገበርኪ ከመይ ይመስለኪ ክብሉኻ ከለዉ፣ ንውቁብ ስራሓትካ ከድንቑልካ ከለዉ ብሓቂ እየ ድሕጎስ። ዳርጋ ኣነሲ ዘይቆረርኩ፣ ድሕሪ ምርኢት ኣነ ኩሉ ግዜ ገለ ሕማም ወይ ሰዓል ክሓምም ኣለኒ ወይ ቅርጥማት ክሓምም ኣለኒ። እዚ ግን በየናይ ይድበሶ? በቲ ፊድባክ ናይቲ ዝገበርክዎ ስራሓት ማለት እዩ። ይሕጎስ ከዓ ፅልዋ ከዓ ረኺበሉ እየ። እዚ ኩሉ መንእሰይ ሕጂ ኣብ ካይላ ዓብዪ ኣቓልቦ ገይሩ ዘሎስ ገለ ነንእሽተይ ፅልዋ ኣሕዲረሉ ዝብል ርእይቶ ኣለኒ። ብሕጂ እውን ተስፋ ገብር ዕድመን ጥዕናን ሂቡኒ ፅቡቕ ምሳኦም መሳርሕቲ ኮይና ክንቀሳቐስ። ሓመድ ኣብ ምምራፅ ከ ከመይ ተካይድዮ? እወ፣ ኣብ ሓመድ ሲ ዝሕግዙኒ ኣለዉ። ከምዛ ዝበልኩዎም ኤርትራውያን ናይ ምትሕጋዝ ባህሪ ኣለዎም እንድዩ። መጀመርያ፣ ኣሰፋው ዝበሃል እንዳ ሕጡብ ዘለዎ ኣሎ፣ ንሱ ይሕግዘኒ እዩ። ካልኣይ ከማን ሕጂ ብዛ ዓመት እዚ ዝተላለኽዋ ኣለም ትበሃል ዋና ሕጡብ ኣላ ኣብዚ ምህራም ጭራ። ፈትንዮ እሞ እንድሕር ፅቡቕ ኮይኑ ኢልካ ካብዚ ክትወስዲ። ከምዚ ዝብለካ መን፣ ሕብረተሰብ እኳ እዩ እዚ ሕብረተሰብ እዚ። ንምንታይ ዘይሰርሕ ኣነ? መሳርሒ እዚኣ ዶ ትጠቕመኪ ኢሉ እንድሕር ኣምፂእልካ ሓደ ሰብሲ፣ ዋ፣ ትግደድ እምበር ዝያዳ ፅቡቕ ክትሰርሕ። ከማንሲ ኣነስ ንእሽተይ ነገር ህያብ ከማን ዳርጋ ኣይንህብን ኢና። ከም ባህሊ ሕማቕ ዘለና ነቲ ዘበርከትካሉ ሰብሲ፣ ዘበርከተልካ ሰብሲ፣ ኣምሳይኡስ ገለ ክትገብር ክትክእል ኣለካ። ብዙሕ እኳ፣ ብዙሕ ልምዲ የብልናን፣ ግን ንኹሉ ሰብ እየ ድብል ሕጂ ኣነ። ክስታይ ዘይኮነ፣ ለቓሕ በሰሮ ዘይኮነሲ ክንፈልጥ ክንክእል ኣለና። ቴሌፎን ኣላትና። ሄሎ። ተቋሪጻ ኣላ፣ ኣላልና ክንቅጽል። እወ፣ ሕጂ፣ ኣነ ይተሓጋገዙኒ እዮም። ሓመድ ምምራፅ ሕጂ ንሳቶም ናይ ነዊሕ ተመክሮ ኣለዎም፣ ግን መፅሓፍ ከዓ የንብብ እየ። መፅሓፍ ብጣዕሚ እየ ዘንብብ። ማለት ኣሎ ዓበይቲ ናይ ዓለም ናይ ካይላ ስራሓት ኣሎ። ካብኡ ሕጂ ዝተፈላለየ ሓመድ ኢኻ ትፈልጥ። ዋላ ኣይትርከቦ፣ ግን እንታይ ዋላ ሕብሩ ገለ ስለ ዝነግረካስ ዝኾነ ሓመድ ኢኻ ትፈቱ። ብቐዳ ዝሓለፈ 3 ወርሒ ዓዲ ሃሎ ከይደስ ፅቡቕ ሓመድ ሬስ ኣብዛ ኢደይ ሒዘየን መትሓዚ ነበረንን። ኣጋጣሚ ሓንቲ ሕያወይቲ ፌስታል ሒዛ ፀኒሓ ትበኒ። ተመሊሰ ናብታ ቦታ ዝረኸብኩላ ሒዘየን መፀ። ፅቡቓት ሓመድ ከዓ ኮይነን ናይ ብሓቂ፣ ምኽንያቱ ሉም ሶይል እዩ ነይሩ። ሕጂ እርዳእካ እዩ ዋላ ኣብቲ ንስኻ ትኸዶ ቦታታት እውን ዋላ ብኣፈይ ክበልዖ ከማን ኣይፀልእን እየ። ምኽንያቱ እቲ ሓመድ ዘማርፁኻ ሰባት ስለ ዘለዉ ተለልዮ ኢኻ ቀልጢፍካ። ቴሌፎን ኣለና። ሄሎ፣ ሄሎ፣ መደብ ኖሪት። ሄሎ። መደብ ኖሪት፣ መን ክብል? ኣነ ወይኒ። መን ኢልክኒ? ወይኒ። ኦ፣ ንሰምዓኪ ኣለና። ጓላይ ክትኾን ደለኺ ንገዲም ተጋዳሊት ንግስቲ። ጓላ። ዘለኪ ሕቶ ርእይቶ ኣቕርቢ። ኩሉ ትዛረቦ ዘላ ብጣዕሚ ጽቡቕ፣ ተሓጒስና ኢና። ጽቡቕ ትብል ዘላ ብጣዕሚ ከዓ ተሓጒስና ኢና። የቐንየለይ ዘን ደቀይ፣ የቐንየለይ፣ ንስኽን ስለ ትሕግዛኒ ኢኻ። ትሓጋገዝያ ዶ ንማማ? እ? ትሕግዝያ ዶ ንማማ ኣብ ስራሓታ? እወ፣ ሕግዛ እየ። እንታይ ትሕግዝያ? እ? እንታይ ትሕግዝያ? ቆርበት ገለ ቆርፀላ፣ ዝኾነ ነገራት ሰርሓላ ይሕግዛ እየ። ንፍዕቲ። ሕራይ የቐንየልና ስለ ተሳትፎኺ። ሕራይ ኣብቲ ናይ፣ ካብ 2012 ክሳብ እዚ ሕጂ እዋን፣ ብሃማድ፣ ዞባ ማእከል፣ ተጠርኒፍክን ዝተፈላለያ ደቂ ኣንስትዮ ብጥርኑፍ፣ ምርኢት ክተርእያ ጀሚርክን ክሳብ ሕጂ እውን ተርእያ ኣለኽን። ኣብዚ እንታይ ትብልና? ክንደይ ተኣኽላ ደቂ ኣንስትዮ ኢኽን ከ ኣብዚ ማሕበር እዚ ተጠርኒፍክን ዘለኽን? እወ፣ ብመጀመርያ ንወይኒ ጓለይ ከመስግና ፈቱ። ምኽንያቱ ወይኒ ሓንቲ ካብተን ክመሃራ ኢለ ምሳይ ሒዘያ ዘለኹ ቆልዓ እያ። ኣዝያ ኸዓ ካብተን ምሻለካ ኣብዚ ሕብረተሰብና፣ ክገብሮ ዝግብኦ እዚ ሕብረተሰብ ኣሎ እንዲ ብዙሕ እዩ ዝገብር ሕብረተሰብ ኤርትራ። ኣነ ኸዓ ንእሽተይ ነገር እዚኣ ጓለይ እያ፣ ማለት ካብዞም ሓፀርቲ እያ፣ ግን ኣዝያ ንፍዕቲ እያ። ኣብ ኢደ ጥበብ ክትምዕብል ስለ ዝደልያ ኣንፈታ፣ ክድግፋ እየ። ሓደ መዓልቲ ኸዓ ኣብዚ መደብ ኑሪት ዓባይ ሰብ ኮይና ክትመፅእ ተስፋ ገብር ንዳሓራይ ምስ ከኣለቶ ማለት እዩ። እዚ ሕጂ ኣብ ምንታይ እየ ክዛረብ ዝደሊ? ብፍላይ እዚ ውዳበ ናይ እዚአን ደቂ ኣንስትዮ ዘለና። ኣሕፅር ኣቢለ ክገልፆ፣ መጀመርያ እቲ ውዳበና ብሃማደኤ እዩ ዝጅምር። እዋ። ሃማደኤ ዞባ ማእከል ኣብ 2012 ን8 መጋቢት ጠርኒፈናና ማለት እዩ። ኣብኡ ስለ ዝጠርነፋና ኣብታ ሰዓት እቲኣ ከዓ ፅቡቅ ኣጋጣሚ ረኺብና ማለት እዩ። 2012 ን8 መጋቢት ስለምንታይ ብኢደ ጥበባውያን ደቂ ኣንስትዮ ጌርና እዚ በዓል ዘይነሰጋገሮ? ምኽንያቱ ኣብ ገገዝኡ ኮይኑ ዝፈሪ ፍርያት ሲ ኣዝዩ ፅቡቅ ነገራት እዩ ዘሎ። ስለዚ ክነቃልሖ ዕድል ክንህበን ተባሂሉ ተገይሩ። ናይ ብሓቂ ከዓ ኣገዳሲ ኮይኑ ንዓና እውን ሓጋዚ እዩ። ስጋብ ሕጂ ንዓና ኣብ ሓደ፣ ብእግርና ርጊፁና ዘሎ ጥርናፈ እዩ ማለት እዩ። ሕጂ ኣነ ምርኢት 2011 ምስ ገበርኩ፣ ናይ መወዳእታ 2011፣ ሚኒስተር ኣስካሉ መንቆሬስ እንታይ ትብለኒ፣ ነዚ ንብረተይ ምስ ረኣየት፣ "ንግስቲ፣ እዚ እንድሕር ትሰርሖ ኮይንክስ ፌስቲቫላት ስለ ዘሎ ብዙሕ ዝኣፍሪ እሞ ኣብቲ ፌስቲቫላት ክትሳተፊ" ትብለኒ። ፅቡቅ፣ ኣነ ጥራይ ድሓር በቃ ምስ ወዳእክ ግን ምፅእ ትብለኒ። ኣስመራ ፓላስ እውን ክቕፅል ስለ ዝነበረኒ ሲምፖዚየም ናይ ኮንፈረንስ ስለ ዝነበረ ናይ ወሃብቲ ኣገልግሎት እዋ። ኣብኡ እውን ኣርእየ፣ ምኽንያቱ ብሓገዝ ሚኒስትሪ ቱሪዝም ማለት እዩ። ኣብኡ ርእየ ድሕሪኡ ከይደ ምስ ኮሚቴ ተራኺበ፣ ኣነ ጥራይ ኣይኮንኩን ዘለኹ፣ ብዙሓት ኢና። ሃማደኤ ከዓ ጠርኒፈናና ኣለዋ እሞ ናተይ ፍርያት ጥራይ ውሑድ እዩ ናብ ዓለም ክተቕርቦ። ናይ ኩላህና ግን ማለት የዕግብ እዩ። የፀውዕ ከዓ ነቲ ሃገር ዝተፈላለየ ስራሓት እዩ ከዓ። ስለዚ ኣብዚ ሰዓት እዚ ከምኡ ሓበሬታ ምስ ሃብኩ እውን ሓንጎፋ ኢሎም እዮም ተቐቢሎም እቶም ኮሚቴ። ቴሌፎን ኣለና ክንቀበላ ኢና። ይቕሬታ ኮልፈኪ እየ። ሄሎ። ሄሎ፣ መደብ ኣሎ። ኖሪት፣ መደብ ኖሪት መን ክብል? ጓል ኣባሃም ካብ ኸማን ቤት ዝውን ዘለኹ። ሕራይ ንሰምዓክ ኣለና። ዘለክ ሕቶ ርእይቶ ክተቕርቢ ትኽእል ኢኺ? ንንግስቲ ገብረ መስቀል ሰላም ክብላ። ሕራይ ኣንደለይ። ከመይ ኣለኺ ንግስቲ ገብረ መስቀል ጓል ገበል? ጓል ገበል፣ ጓል ገበል፣ ከመይ ኣለኺ? ፅቡቅ ኣለኹ፣ ብጣዕሚ ተሓጒሰ። ኣብዚ ክርእየኩ ከለኹ፣ ክመፅእ ከለኹ እቲ ግዜ እቲ ዝፈልጥ ከይደትን በትን ገዝሓካ። ብዝኾነ ግን ኣነ ንንግስቲ ገብረ መስቀል ክገልፃ እንተኮይነ ብሓንሳእ ኢና ነርና፣ ብሓንሳእ ተዓሊምና፣ ብሓንሳእ ተመዲብና፣ ልዕሊ ደሊና፣ እንትርፎ ፍሽኽታ፣ ምስ ቆልዓ ቆልዓ፣ ምስ መምህር መምህር፣ ምስ ኩሉ እያ። ምኽንያቱ እቲ ካይና ትገብሮ ዘለና ከማን መሰረት ነቲ እቶን ናይ ሳሕል ቀጻሊ እያ። ንሕና ከምዚ ንግበር ኢና፣ ትድረናን ትምህረናን ዝነበረት እንተበልኩ ሓሰት ኣይኮነን። ምኽንያቱ እዚ ኢደ ጥበብ እዚስ ከምኡ ኣይፅበያን እዩ። ግን ባህሪ ናታ እቲ ካይዳኣ ናይ ኢደ ጥበብ ሰብ እያ፣ ናይ ኣኻኻሊ ሰብ እያ፣ ንኹሉ ውፍይቲ እያ ንግስቲ ገብረ መስቀል። ብጣዕሚ ከመይ ንክገልፃ ኣነ ንንግስትስ እንትርፎ ብፍሽኽታ ኮርየ ርእየያ ኣይፈልጥን። እንድሕር ሰሚዕኩም ኮንኩም ቁሩብ ማንድድን እንደ። እወ። እወ ጓል ገበል፣ ሳላኸን እዩ ኸዓ። ሳላኺ እዩ ኸዓ። ብሓንቲ ኢደይ እኳ ንህዝባዊ ግንባር ክሰርሓላ ኢልኪ፣ ብሓንቲ ኢድ ግን፣ ፍሩስ ገጽክን ዘገልገልኪ ኢኺ። ናትክን ጽውረት እዩ ኸዓ ንዓና ኣብዚ ኣብፂሕና ደሎ። ክንሰርሕ ዘገድደና ኸዓ እሱ እዩ። የቐኒየለይ ከዓ፣ የቐኒየለይ ጓል ገበል። ሕራይ፣ ስለ ተሳትፎኺ ኣዚና ኢና ነመስግን፣ የቐኒየልና። ዕላማ እቲ ብማሕበር ተጠርኒፍክን ተካይድኦ ምርኢት ይኹን ካልእ ንጥፈታት እንታይ እዩ? እወ፣ ሕጂ እቲ ጽቡቕ ነገሩ፣ ዕላምኡ ሓደ ዕብየት ናይቲ ኢደ ጥበብ እዩ። ዕብየት ናይቲ ጥበብ እዩ። እንተ ደኣ ተጠርኒፍካ፣ ሓደ እቲ ቀሊሉ እቲ ናይ ብዙሓት ሓሳብ፣ ነንሕድሕድካ ምስ ተኻፋፈልካዮ ወይ ሸር ምስ ገበርካዮ፣ እስኻ ዕብየት ናይ ሓደ ናይቲ ጥበብካ ተዕቢ ኢኻ፣ ትቀናና ኢኻ። እቲ ሓደ ካብቲ ሓደ ዝበልጽ ክሰርሕ ጽዕር እዩ። እቲ ሓደ ካብቲ ሓደ ይወርስ እዩ። ብዓቢኡ ኸዓ እንድሕር ተጠርኒፍካ ኢኻ ኣቓልቦ ትስሕብ። ካብ በብሓደ ንርእዮ፣ እዚ ብሓባር ኮይንና ንርእዮ ኣቓልቦ ሰብ ይስሕብ። ምናልባት ናተይ ብዙሕ ከቕርብ ከለኹ ጽቡቕ ይኸውን ከም ምርኢት። ዝያዳ ግን ሕብራዊ ዝኸውን እዚአን ኩለን መንእሰያት፣ ብፍላይ እዚአን ምሳይ ዘለዋ ኣዝየን ኩለን መንእሰያት እየን። መንእሰያት ጻዕረኛታት ከዓ ኣብዚ ሃገር ከዓ ከምኡ ኢና ንደሊ። ማለተይ ኣብዘን መንእሰያት ብፍላይ። የሕዝነካ እንድዩ ኣብ ገለ መንእሰያት ኣብ ገለ ተደርብየን ክትርኢ ከለኻ። እዚአን ግን ስራሕ ፈሊጠን ኣለዋ፣ ገንዘብ ፈሊጠን ኣለዋ፣ ምምሕዳር ስድራ ቤት ፈሊጠን ኣለዋ። ዘዝረኸበኦ ገንዘብ እንታይ እየን ክገብርኦ እዚኣተን? ሓዳር ዘለወን ሓዳረን ይናብያሉ፣ ስድራ ዘለወን ስድረአን ይጥውራሉ፣ ንርእሰን መንገደን የማዕብላሉ፣ ኣካይደአን የፅፍፋሉ። እንታይ ዝመስላ ቆልዑ እየን ነዚኣተን? ሕጂ ብሓንሳብ ኮንካ ክትሰርሕ ከለኻ ሓደ እግሪ ንተክል ኣለና ብዓብዩ፣ ኣቓልቦ ከማን ንረክብ ኣለና። ኣቓልቦ ንረክብ ስለ ዘለና እኳ ኢና ንፌስቲቫላት ናይ ዓለም እውን ዕድል ዝወሃበና ዘሎ። ክንደይ ዝኣክል ምርኢት ኣርኢኽን ኣለኽን ሓፈሻዊ? 11 ምርኢት ኣርኢና። ብሓባር 11 ምርኢት ኣርኢና። ኣብዛ 11 ምርኢት ኢድና እንዳፀረየ ከይዱ። ናይ ህዝቢ ኣገልግሎት ብጣዕሚ ኣብ ልዕለና ዓብዪ እዩ። ማለተይ ሓሳባት ዝህበና ስለ ዝኾነ ካብ ህዝቢ ስለ ንብገስ፣ ዋላ ንህዝቢ እንዳቐረብናስ ካብ ህዝቢ ኢና እውን ንብገስ። ምስ ኣልግብ ኣቢልኪ ዘለና ግዜ ኣዝዩ ውሑድ እንድዩ። ናይ መጻኢ መደባትኪ ከመይ እዩ ዝመስል? ብሕፅር ዝበለ ክትዕልልና። እወ፣ መጻኢ መደባተይ ኣነ ብጀካ እንታይ እየ እደሊ? ሓይልን ሞራልን እየ እደሊ። ሞራል እኳ ብዙሕ ረኺበ ኣለኹ እንደ፣ እቲ ሓይሊ ከዓ ኣይ ሆፕ ክረክብ ይኸውን። ዝያዳ ስርሐይ ካብ ዘለዎ ከዕብዮ፣ ነዘን ተተሓሒዝና ዘለና ብሓደ ንምርሽ ዘለና መንእሰያት ከዓ ኣብ ዓቢ ነገር በፂሕና ብሃገር ደረጃ፣ ብኣስመራ ደረጃ ኣይኮነን፣ ሕጂ ብዞባ ማእከል ደረጃ ኢና፣ ብሃገር ደረጃ ኩለን ኢደ ጥበባውያን ደቂ ኣንስትዮ ዝጥርነፋሉ ኣብ ሓደ ጋለሪ ኮይኑ ንሙሉእ ዓለም ቀላቢ ክኸውን ኢና ንደሊ፣ ንህዝቢ ኤርትራ ጥራይ። ሕራይ፣ ጽቡቕ እዩ። ሕራይ፣ ዝተመደበልና ግዜ ኣኺሉ ኣሎ። ገዲም ተጋዳሊት ስነ ጥበባዊት ንግስቲ ገብረ መስቀል፣ ንክልተ ክፋላት ኣከታቲልኪ ስለቲ ዝሃብክና ኣዝዩ ሰፊሕን ንኽትሰምዖ ባህ ዘብልን ዕላልኪ ብሽመይን ብሽም ተኸታተልቲ ናይዚ መደብን ኣዝየ ዘመስግነኪ። የቐንየልና። እምበኣርከስ ክቡራት ተኸታተልትና፣ ስለ ምክትታልኩም ኣዝየ ዘመስግን። ዝመጽእ ሰሙን ብኻልእ ትሕዝቶ ኢና ክንራኸብ። ክሳብ ሽዑ ግን ሰሰናይ እንዳተመነኹ ይፍለየኩም። ምሳኹም ዝጸናሕኩ ሰምሃር ገብረ መድህን እየ። ደሓን ቀንዩ።